سلام تخطاتلتنا إيش channel كمي كان يقوم كمي تخونو سنة كتكون نايوتر من يوتيو أبزا فيديو زيا كمي كيرنا هيوتنا زبالة زتعين زنوحن عدما كم زهلونا نقبر أنا يكون كونكم زبلكم حد عبي ليك تمرامري ناي نوحاتنا عدمي ويكا لايف سبان ريسيرشر تباهلو زفلت سيرجي يونغ تباهلي أبزا عود زي بزح أبركتو زجبرن زجبر زلون كم وندما حنتي بلز متحف انتهي تبلز هي فهمان نيرو the science and technology of growing young تبل عباي متحف انتهي فنيرو أبزح عود زنايز ريسيرش دما عبي أبركتو زجبر زلو كيلايو كينا وحكو كتا ناوتو مخرن تبابن كنت سمعنا نوح عدمي سبت أجا نوح عدمي ترى يكون تكا توي عدمي الناس مال عدمي نخلونا أنت دليخا نزا فيديو كسام مودا ترايوا لايك أبوه دمان أبكالو تخت بازا سلسلة سنة مكتتال أجداس فلتات اللوا if you listen to this you will never regret it سلسلة let's go نابلكو نبتدي تغوز دكمية so rules to live by for a longer and stronger life يهتبل تعرستي let's go مجمريا دحر بايتا ويكا background نايزيا قربت اللي فلتات أبزي أو دكن رينا أبزي كزيزي سبت أجاينا أبز عدم زننا برزلنا أبز حجنا برزلنا مخنياتو عدمن التكنولوجيا نساينتيستن نساينسن نايود سب عدم إنها تناوحي زمت زلو مخنياتو أتي حكمنا وكنكن أتي فلتات نفلت زلنا زج حبريتات سمعوا زلو هنا زكتك أم تجميرك أبي وقت كسب كندي أب عدم كسب كندي كواليتنا هي وقت كسب كندي كم زغل كم فلتن كن استوعلن خلينا مالتي سلذي يغني لنا خنبلو ميكبانا نزنا جرزي مفتار ليتم معاتن زبالحاتون سرحن زلو كيلاتات ناي تكنولوجي ناي ساينسن so نا هيوت ود سبويكا لايف اكسبكتنسي زبحال حدا معقني ود سب نخندي عمد كنبر يخل زنجر حبريتايو كاب هاجر ناب هاجر دما يفلي so worldometer زبحال حدا ويب سايت بحبريتانا يو ان زقوميو ابو خيدنا حبريتان ترينا اب كتشن اسران هذا بيستجبره جمجام اب جابان اون افريج ويكا بماكلاي جمجام سبات كساب 85 عمد ينبر له زي جي ام من قلت تبعتين كريستيان ناي كبابي 3 4 كساب 5 عمد جابالو جن افريج يعني نرزلن حج فزي بجابان 85 عمد كنبر خلو اب سويسرلاند زانو زنبر عادي 84.68 عامة افريج ود سب كنبر يخل اب سويدن 83.33 اب جرمن 81 عامة 81.88 عامة مالتيو اب كندا 83 اب يو كي 81 كمدما اب امريكا 79 ابيلو اون افريج سب كنبر يخل مالتيو سلازي مابتن ناشتنا زين هبتمات هاجرات نايدك سبات المنوح كبر كله هبتن عبيت هاجرات بيت سلزلون قرب بتافرج يقودليو سلازي تريور لهم 84 81 8 عمد كتنبر تخل مالتيو اذن لو من سمعن زلنا تتكيمنا دما كابزن العلون كنبر عدل لنا let's go so ذا كونتنت ذا كاب سيرجي يونغ تبعلي تمرامري ناي سنه عدمه كمون انفستر مصحف صحفي بزح أجداس حبريتا كابز جبرز متيمو سمودتا تخاتاتلو so number 2 so تقدمي تنت ببناتو مالتيو get regular checks so check up مقبار أجداس مخانو ينقرنالو كن منتايا كالاتنا عنتر يخون النازل لنا خوين نسمعنا يخون ناتي قدلتوني هزيا كل جزء يكون سي بسرعة أب عمد ديو أب كل جزء نا كالاتنا check مقبرو كنكلا لنا يبلنا مخنياتو early diagnosis is critical for prevention of disease and age-related decline. So it's crucial to get yourself checked up regularly and as comprehensively as possible. So أقدم كمرمران نفسها أقدم كتشيك مقبارن كبزح حمامات كن نفسنا قلتشنا نخنكلاخلو مسعد مدما نادي ابن عنكيت كلنا مسعد منا زخيد أكايدان كالاتنا معبالتاتن نخنقواصر أزي أقداسي تشيك بحال كلها دم كاهب كات رايز برد يكونس comprehensive أبستحتون رينا بزح عين تشيك نخنقبريو زمخرنا سرقي مالتيو at the very least انت واحد
try to have a complete annual physical exam that includes እንታይ ክህልዎ ኣለዎ ዝጠቕላላ ናይ ኣካላዊ መርመራ ዝብሎ ዘሎ ቀዳማይ blood clot እዚ ቃላት እዚ ጂ ከረዳእኩም ኣይኮንኩን ኣነ ባዕለይ ኪላ ስለዚ ኮንኩ ነቲ ሓኪም ክትከዱ ከለኹም ግን ነዚኦም ቃላት እዚኣቶም ክትነግርዎም ትኽእሉ ኣነ እውን ኣብቲ ግዜይ ነዚ ክገብር ምዃነ እዩ so blood clot metabolic blood chemistry panels thyroid panel testing to reveal potential deficiencies in vitamin D and vitamin B, iron and magnesium, to perform a variety of so نزوم نتبتات زياتهم check نخبر لنا نتوم كيلاتات كنحبرهم كنكلا لنا سلازي complete physical analysis أبعامت كنجبر recommend يقبر لنا جي حق خزار بخيني يعني أي قبروني نيران بعلي yes أنا بابرايت أنا لو أكايدايت أنا لو خالو كل نتبتات قبر زياغني قبرين بركون كتاعتات وادما وسينا اللغة مالتيو so نعاهم دما لك كبزيا من قد تخيدنا ኣብ ሂወትና ዘድሊ ምቅያራት ብእዋኑ ክንገብር ይሕግዘና ማለት እዩ ተቀዳመይቲ ነፍስና ቸክ ምግባር the second let food be your medicine መድሃኒትካ መግቢ ይኹን ሃዚኣ ሓንቲ ዓባይ ምኽርላ እንታይ ይብሉ መድሃኒትካ መግብኻ ከም መድሃኒት ተኸታቲልካ ብስዑን ብጥንቃቐ እንተዘይወሲድካዮ መግብኻ እንታይ ክኸውን ይብሉ መድሃኒት ክኸውን ይብሉ ስለዚ ነቲ መግቢ ልክዕ ከም መድሃኒት ተኸታቲልካ እንታይ ይወስድ ኣለኹ እንታይ ከጉድል ኣለና በልካ ተዘይወሲድካዮ ድሕሪ ግዜ ምስ ሓመምካ መድሃኒት ክትቀለብ ኢኻ ማለቶም እዩ very important advice ንዓይ ብጣዕሚ ዝተንከፈትኒ ምኽርያ ብኣ ድማ ክነብር ይፍትና ኣለኹ so እንታይ ኢና ክንገብር ዘለና ኣብዚ eat more plants መጀመርያ ኣቁፅልትን ኣሕምልትን ዘለዎ ክንበልዕ ኣለና ካብ ኣትክልቲ ዝመፅእ ፍርያት ክንበልዕ ኣለና ኣቁፅልቲ ክንበልዕ ከለና ንብል ማጣል ኣይኮናን ግን course ኣሕምልቲ ማለት እዩ ካብኣቶም ሕጂ ከም ኣብነት ጠቂስዎም ዘሎ ብሮኮሊ cauliflower, asparagus, or zucchini as in lunch or dinner. Also, berries and nuts. سيلك بكم يابزي سيلك تري ويام در غرب تلي زياتهم كل جزء أم مقبنا كله زقبايم. هريو avoid processed food. Processed food مالت استعشق استودة مقبك في سوبر ماركت وسينا نبلعه. That's very important. These are loaded with salt and sugar, saturated fats and chemical preservatives. ስለዚህ ነቲ መግቢ ንነዊሕ ንክፀንሕ ተባሂሉ ዝተፈላለዩ ኬሚካላት ዝኣትወሉ ብዙሕ ሽኮርን ብዙሕ ጨውን እውን ኣለዎ ከምኡውን ንዓና ዘይጠቕመና ዓይነት ስብሒ እውን ኣለዎ ስለዚ ፕሮሰስ ዝተወደየ መግቢ ቴክዌይ ኩሉ ስኢልካ ኣብ ሱፐርማርኬት ተዓሽጉ ፀና ወሲድካ ንበልዖ ክንጥንቀቕ ኣለና እሱ ጠቃሚ ይኮነን drink more water yes مزرات رادي كونسي ماي قال كابتي اجداسي ما بوحد نتقاملو نعجمي كاب نفس الجميره ماي بحيلي يتستان ماي بزح يفتوني جن ماي اجداسي كفالنا اكلاتنا سلازغونه نهيوتنا نخل زنقساقسنا ذات سلازغونه ماي ببزحي كنستل لنا بوحدو 3 لتر كنستي قبا قربت لي لمين بفلاي سلايس لمين ديو قال لمين تيتي خالو دما فيتامين نختركبون يحجزك يبلو مودتا include healthy fats بالو دمالو سبحو كل حماق مالتها يكونن صبوق كفال سبحون قالو using كابيز مت not all fats are bad high density lipids HDL are considered good ስለዚህ صبوق سبح زلوم أمجاجبا كل جزء أمجبير كبيو نعون كنزوتر يتبابعنا سلون كيباكم يابسل غطري واتقولوا زيادة نارانا كانوا تكبروا سلن خيل مالتيو so زعبا مجاجبانا رينا لنا next get moving check مقبار مجاجبها control مقبار تحريقه من قصقاس نفس وكفن استتحى حزين تنزمت أنا بتهد مع قدستين نفس وكف نبي كتم مالو خد كلا لك حنت تراي بين خلتي كونتن so just 15 to 25 minutes of moderate exercise a day can prolong your life up to 3 years if you are obese or up to 7 years if you are in a good shape. حادث ساينساوي مصنعتي انتاي رخيبو مسلكم كاب 15 كساب 25 دقيقة نمعالتي ما أكلاي برتع منقصقاس يكونس نورمال منقصقاس كنقبر تخيلنا عدمينا
ኣካላትና ኣዝዩ ገጅፍ ወይ ከዓ ሚዛንና ኦቢስ ኣለና ልዕሊ ዓቐን ድሕር ኣሎ ኮይኑ ክሳብ 3 ዓመት ክውስኸልና ክእል እንተዘየለ ከምዚ ነፍሰይ ማለት እዩ ከጋኒለ ይኮንኩን ሸጥ ዝበለ ነፍሲ እንተለና ድማ ክሳብ 7 ዓመት ተወሳኺ ክበና ይኽእል ኣብ ሂወትና ስለዚ ካብ 15 ክሳብ 25 ውሑድ ግዜ እዚ ካብ 24 ሰዓት ኢና ንዘረብ ዘለና ንሽተይ ወክ ንገብሮ ክኸውን ይኽእል እዩ መብዛሕቲ ግዜ ናብ ዝኾነ ትኸዱ እንተለኹም ባስ ወይ ትሬን ኣይትጥቀሙ ወይ 2-3 ፌርማታ ብእግርካ ከይድካ ድሕሪኡ ትራንስፖርት ክትጥቀም ከለካ ሓጋዚ ጥበብ ክኸውን ይኽእል ካብ ውፅእ ኢልካ ካብ ገዛኻ መኪና ገለ ብፍላይ መኪና ሓደገኛ እዩ ሕማቕ ልምዲ እውን ስለ ዘለዎ ኣነ ሕጂ ኣብዚ ዝቕመጠሉ ከተማ ዝበዝሒ ግዜ ብእግረ እየ ዝኸይድ ናይ ትራንስፖርት ኣይቆርፅን እየ መኪና ኣለኒ ነዊሕ ክኸይድ ኮይኑ መኪና ኣይጥቀም እንተዘየለ ግን ኩሉ ብእግረ እየ ዝገብሮ ብሽክሌታ ኣብ ትህወኸሉ ግዜ ስለዚ እዚ ገለ ካብቲ ልምዲ ናትካ ኣብ ሂወትካ ዝሕግዘካ እዩ ወላ ብዘይ መደብ እውን ንክትገብሮ ይሕግዘካ ማለት እዩ ስፖርት ክበሃል ከሎካ ናይ ግድን ጅም ምኻድ ኣይኮነን ኣብዚኣ ተጠንቀቑ ዓበ ጌጋ ንገብሮስ እዩ ጅም ስለዘየለ ብጥቃዕ ገለገለ ኖ ስፖርት ክበሃል ከሎ ንዓኻ ዝጥዕመካን ምሳኻ ዝሰልጥን ክኸውን ኣለዎ ኣገዳሲ ድማ ንስኻ ትፈትዎ ዓይነት ምስ ዝኸውን እዩ anything that can get you up out of your chair and moving breathing more intensely on a regular terms can help ስለዚ ዝኾነ ይኹን ምንቅስቃስ ካብታ ኩርሲ ካብታ ሳሎን ዘተንሳኣካ ከም ተተንፍስን ከም ኣካላትካ ከም ዝንቀሳቐስን ዝገብሮ ብተደጋጋሚ ድማ ክትገብሮ ከም ትኽእል እንድሕር ኮይኑ እኹል ይብለና ኣሎ ብፍሉይ ናብ ጅም ምኻድ ገለመለ ማለቶም ኣይኮኑን ትዝቐለለ ንሱ ሰርጌይ ሪኮሜንድ ዝገብሮ እንታይ እዩ walking brisk walking can improve cardiovascular health and reduce risk of obesity diabetes and high blood pressure እዚኣ ወክ ንግባር ጥራይ እዚኣ ብእግርካ ቀስ ኢልካ ምኻድ ጥራይሲ ክሳብ ክንደይ ጥቕሚ ከም ዘለዋ ራእዩ እንታይ ክጠቕመና ክእል ብለና ኣሎ ናይ ልቢ ድኻማት ናይ ካብ ሚዛንና ካብ መጠን ላዕሊ ንምውሳኽ ከምኡ እውን ካብ ሽኮርያን ካልእ ፀቕጢ ናይ ደምን ከትሕነና ይኽእል it can even ease symptoms of depression and anxiety ከምኡ እውን ፀቕጢ ናይ ሓንጎልን ጭንቀትን ካብኡ እውን ናብ ምግልጋል ተራ ኣለዎን ሓጋዝን እዩ ይብለና ኣሎ number 5 eat early and less often this is very important ጥሜት ሕማቕ ኢና ንብል ጥሜት ግን ፅቡቕ እዩ ዝበሃል ዘሎ ብሳይንስ ሎሚ እንታይ ይብለና ኣሎ እዚ eat early ብእዋኑ ንብልዑ ዝወሓደ ግዜ ብዙሕ ግዜ ድማ ክንበልዕ ከም ዘይብልና እንታይ ማለቶም ክንርኢና clinical data shows intermittent fasting or an eating pattern where you can cycle between periods of eating and fasting can improve insulin stability, cholesterol levels, and blood pressure, mental alertness, and energy. So, intermittent fasting ዝበሃል ውሑድ ግዜ ምብላዕ ነዊሕ ሰዓታት ድማ ከይበላዕካ ምፅናዕ ማለት እዩ እዚ እንታይ ይገብረና ንኣካላትና ብዙሕ ጥቕሚ ኣለዎ ንኣብነት እንታይ ይብለና ኣሎ ኢንሱሊን ዝበሃል እቲ ናይ ምስ ሽኮርያ ምስ ሽኮርያ ዘለዎም ሰባት ናይ ኢንሱሊን ፀገም እዩ ዘለዎም ስለዚ ኣብኡ ስቴብል ኢንሱሊን ንክህልወና ኮሌስትሮል ሌቨል ናትና ስብሒ ደረጃ ማለት እዩ ብላድ ፕሬሸር ፀቕጢ ናይ ደም ከምኡውን ሜንታል አለርትነስ ኤነርጂ ሌቨል ናትና ዓብ ሓገዝ ኣለዎ እንታይ ኢና ክንገብር ዘለና ኢንተርሚተንት ፋስቲንግ ኣነ እውን ከዘውትራ ዝፍትን ሚእቲ ካብ ሚእቲ ገብራ ይብለኩም እየ ግን ብዙሕ ግዜ ክገብራ ዝፍትን ጥበብ እያ እዚኣ ተሰኻ okay eat early and less often diet with a 16-8 hour intermittent fasting regime እንታይ ትገብር ሕጂ ኣብ ውሽጢ 8 ሰዓት ኣብ መዓልቲ 8 ሰዓት ኣብ ውሽጢን ትበልዖ ክትበልዖ ትደሊ ንኣብነት ሰዓት 8 ወይ 9 ገለ እንተ ወይ ከዓ ሰዓት 6 ተበልዕካ ሰዓት 4 ቢልካ ድማ ትበልዕ ሽዑ 8 4 ጌርካ ኣብ ውሽጢ 8 ሰዓት ክልተ ግዜ ፅቡቕ ትበልዕ 16 ሰዓት ግን ትፀውም ማለት እዩ ዝሕጂ ንሕና ብዙሕ ግዜ ከነዘውትሮ ንፍትና ምስቲ እንታይ ንገብር ንግሆ ኣብ ገዛ ስለ ንሰርሕ ኣብ ገዛ ስለ ዝኾነ ስራሕና ከባቢ ሰዓት 10 ኣቢልና ንቆርስ ከባቢ ሰዓት 5 4 ኮይኮን ከባቢ 5 ኣቢልና ንበልዕ ከም ድራና ንምሳሕናን ብኡ ጌርና ሓዲርና እቲ ሳይክል ክሳብ ፅባሕ ይፀንሕ ማለት እዚ very important እያ ጥዕናና ኣካላትና ጥሜት ክለምድ ክኽእል ኣለዎ ኩሉ እቲ ኣካላትና ንጥሜት ክፃወር ክኽእል ኣለዎ እቲ ኣብ ኣካላትና ዘሎ ስብሒ ብኡ ፕሮሰስ ክገብር ስለ ዝኽእል ንጥዕናና ሓንቲ ኣገዳሲት ጥበብ እያ እዚኣ ብፍላይ ኣብዚ ሕጂ እናገነነ ዝመፅእ ዘሎ ሜላ ኣነባብራ እዩ ከምኡ ድማ ክንበልዕ ከለና ኣመና ብዙሕ ኣይንብላዕ ውሑድ ክንበልዕ እንተኽኢልና ዝበለፀ እዩ ይብሉና ኣለዉ ማለት እዩ number 6
work on quitting bad habits. Yes, ጽቡቕ ልምድታት ኣገደስቲ እዮም ሕማቕ ልምድታት ድማ ከነወግድ ኣለና እንታይ ማለትና እዩ ወልፍታት ናይ ኣልኮል ክሳብ ክንደይ ሓደገኛ ምዃኑ ይነግረና ኣሎ ካብ መጠን ዝሓለፈ ኣልኮል ምዝውታር ንኣብነት ሓደ መፅናዕቲ እንታይ ይብለና ኣሎ studies show that high and regular use of alcohol contributes to damages to your liver and pancreas, high blood pressure, and the immune system. ስለዚ ብዙሕ ኣልኮል ምዝውታር ንፀላም ከብድና ከም ዝሓሲ ፀቕጥና ደም ከም ዝፈጥረልና ከምኡውን ንስርዓተ ምክልኻል ናይ ኣካላትና ኢሚዩን ሲስተም ከም ዘዳኽሞ ይሕብረና ማለት እዩ ካልእ ዘይነስተውዕለላ ሕማቕ ልምዲ ናይ ምንታይ ኣላ ወልፊ ክበሃል ከሎ ሽጋራን መስተን ጥራይ ዝመስለና ሽኮር ሓደ ሓደገኛ ሕማቕ ኣመል እዩ ዘሎ እዚ ከዓ ልክዕ ሓደገኛ መርዛም ነገር እዩ ሽኮር ካብ መጠን ላዕሊ ካብ መጠን ሕልፍ ዝበለ ሽኮር ኮንሱም ንገብር ተኾይና ስለዚ እዚ ድማ ብኸመይ ከነወግዶ ንኽእል processed foods ብዝተፈላለየ መንገዲ ተዓሽጉ ዝመፀና ነገራት ካብ ድኳን ገዚና ካብ ሱፐርማርኬት ንህልኾ ንሱ እናወሓድናዮ ከምኡውን ኮላድዩ ገለመለ ካብ ንሰትዮ እውን ተጉዲልና እዚ እውን ነፍስና ክንዕቅብ ንኽእል of course smoking also especially ሓደ ዓበ መፅናዕቲ ኣብ ኣሜሪካ ካብ CDC እንታይ ይብለና ኣሎ cigarette smoking is behind 480,000 deaths per year in the US ኣብ ኣሜሪካ ጥራይ ከባቢ ፍርቂ ሚልዮን ሰብ ንዓመት ዝቐትል ሽጋራ ምዃኑ እዚ ናይ CDC መፅናዕቲ ናይ ኣሜሪካ ይሕብር ማለት እዩ ስለዚ ሽጋራ ክሳብ ክንደይ ሓደገኛ ምዃኑ እዚኣተን እውን ተዘየዘውቲርናየን ኣብዘን ሰለስቲአን እውን ፅቡቕ ኣለኾነ የዘውትረኒ ስለዚ that's another big point for me. Number 7, make sleep your superpower. Yes, ድቃስ ድማ ሓደገ ዳስ ባእታ ምዃኑ እናተፈልጠ ይኸይድ ኣሎ. A handful of studies of millions of sleepers show that less sleep can lead to shorter life. ብዙሕ መፅናዕቲ ኣብ ብዙሓት ሰባት ብዝተገበረ ሓፂር ድቃስ ወይ ከዓ ዘይኹል ድቃስ ዕድመ ናይ ወዲ ሰብ ከም ዝሕፅር ብዙሕ ግዜ ተፈሊጡ ዘሎ ሓቂ እዩ ሓደሽቲ መፅናዕትታት ድማ strengthening known and suspected relationships between inadequate sleep and a wide range of disorders including hypertension, obesity, diabetes, and impaired immune system. So ታይብለና ኣሎ ሓደሽቲ መፅናዕትታት ድማ ኣብ ልዕሊ እቲ ዝነበረ ብተደጋጋሚ እኹል ድቃስ ዘይምድቃስ ክሳብ ክንደይ ፀገማት ኣብ ዝተፈላለየ ክፋል ናይ ኣካላትና ከም ዝፈጥር ንኣብነት ከም ሃይፐርቴንሽን ፀቕጢ ሚዛን ምውሳኽ ሽኮርያ ከምኡውን ስርዓተ ምክልኻል ናይ ኣካላትና እውን እናተዳኸመ ከም ዝኸይድ ዝሕብር ብዙሕ መፅናዕትታት ከም ዘሎ ይነግሩና ስለዚ ካብዛ ትምህርቲ እዚኣ ንሪኦ ዘለና እዚአን ነጥብታት እዚኣተን ንክንገብረን ከቢድ ኣይኮነን ምክንያቱ የስ ካብ ሓደ መዓልቲ ናብ ካልኣይ መዓልቲ ኣይከኣልኒ ግን ምስ ግዜ እናሓሰብናሉ እንድሕሪ ኸይድና ነዛ ቪድዮ ነዚ ጥበብ ኣብዚ ቪድዮ ሰሚዕኩሞ ዘለኹም ከተዘውትሮን ተጀሚርኩም ኣብ ሂወትና ሓደ ዓብይ ነጥበ መቐይሮን ኣብ ጥዕናና ድማ ዓብ ድፊት ክኾነልና ይኽእል እዩ ስለዚ እዛ ቪድዮ እንተፈቲኹማ ላይክ ኣብዋ ብርግፅ ናብ ሓውኹም ናብ ሓፍትኹም ፓስ ግበርዋ ምክንያቱ ካብዚ ዝበልፅ ህያብ ክህልዎም ኣይክእልን እዩ ኣብ ሂወቶም ጥዑይ ጥዕና ዘለዎ ሂወትን ነዊሕ ዕድመን ክህልዎ ዘይደሊ ሰብ ስለዘየለ እናበልኩ ናይ ሎም ኣርእስቲ ኣብዚ ክውድየ ኣብ ካልእ ኣርእስቲ ክሳብ ንራኸብ ድሓን ኩኑ ይብለኩም ናትኩም ሪቶ ናትኩም ሓሳብ ኣብ ኮሜንት ሰክሽን ከም ወትሩ መተባብዒ ቃላትኩም እውን ኣይተውሕዱ እናበልኩ እዛ ኣርእስቲ ብዚ ክንውዲ ኢና ኣብ ሓፂር ግዜ ክሳብ ንራኸብ ድሓን ኩኑ ይብለኩም ሰሰናዩ ቻው